ኣነስ እቲ ኺደ ናብ መንግስቲ ሓሰብኩ እምበር ብኩናት ወዲ ኩናት ጌርካ ናብ መንግስቲ ዚስ ዳድናኒ ክስታይ ኮይኑ ከቢድና እዩ። ተመይተ ምናልባት ሕጂ ሰበይቲ ላትኒ ሕጂ ተረዳእኒ። ሞዴካ። ኣታ ሞይተ፣ ኣታ ሞይተ ሎሚ። ኣታ ቀቲልካ ዲኻ ሬገር ወደይ። ኣነ ሬገን እንድየ ዝብለካ፣ ሸላ ጸላኢና ሸላ ይኹን፣ ተረዲእኻኒ? ሸላሲ ትርጉሙ ስለ ትፈልጦ ኣነ። ሸላ፣ ሸላ፣ ሸላ ማለት ሸላሲ ሸላ እዩ። ኣርባዕተ ብኣርባዕተ ኣይኮነትን? ከማ ማለት እንድያ። እዮ። ያ። ካልእ ትርጉም ኣለዋ ድዩ? ብናትካ ማለት እዩ። ያ፣ ና፣ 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 የብላ። ሸላ ማለት ኣብ እስር ቤት እታ ኣርባዕተ ብኣርባዕተ። ያ። ኣሎራ። That's why ሬገን ድብለካ። ብስነ ስርዓት ርዳእካ ዶ ናይዚ ህዝብና ቃንዛ? ትሓስብ ዶ? ማለት ክብለካሲ ከም ሰብ ገለስ እንታይ፣ ንምንታይ ዕምባባ ኣብ ባሕሪ ደርቢኻያ እቲ ዕምባባ? እንታይ ማለት እዩ? እንታይ እዩ ትርጉሙ? ዋ፣ ማይ ንግዓክ፣ እዚ ዳ ሽዕዳ እሞ ስታይ ኣሎ፣ እዚ መዓልቲ ናይቲ ዝሞት ነራ። ኦ። ብሙት እኮ ክተማርር ንሕና ያው ማይ ንግዓክ እንታይ ንብሎ፣ ያው እቲ ዝበይቲ ተንዳን፣ ኣነ ከማን ዝመተ ይርስዖ እየ፣ ማይ ንግዓክ ተንዳን፣ ኣብ ውሽጢ ኣይገብሮን። እናቶም ግን ያው ማይ ንግዓክ ሰብ ኣለውና፣ ቤተሰብ ኣለውና፣ ወይ ገለ ኣለውና ተንዳን፣ ማይ ንግዓክ ናቶም ይስምዐኒ፣ ማይ ኔግስ ተንዳን፣ ወላ እንታይ ማለት እዩ ማን ነገር ግን ሸላ? ማኔግስ ማለት ንጉስ ማለት እዩ። ማኔግስ ማለት እኮ ግእዝ ማለት እኮ ንጉስ ማለት እዩ። ማኔግስ። ማኔግስ ኢልካ እንዶ ጸሓፋ። ማኔግስ ኢልካ ጸሓፋ እሞ። እወ፣ ማኔግስ፣ ማኔግስ። ያ፣ ማኔግስ ማለት ግእዝ ማለት ንጉስ ማለት እዩ። ኔገር ማለት፣ ኔገር ማይ ኔገር፣ ከምኡ ድዩ? ከምኡ ድዩ? ኔግሮ፣ ኔግሮ ማለት፣ ኔግሮ ማለት ስፓኔሎ ብላክ ማለት እዩ፣ ጸሊም ማለት እዩ። እወ፣ ካልእ ኣለዎ እንዲ ትርጉም። ኔግሮ ማለት ሲ ከም ያ፣ ኔግሮ ማለት፣ ኣብዚ ናይ ኮሎምቦስ እዩ። ኮሎምቦስ ሲ፣ ኮሎምቦስ እዩ እኮ ቀይርዋ። እዞም ባርያ ክትብል ናይዞም ኣሜሪካ ክትብል ዳ ናይዞም ኔጋ፣ ኔጋ። ኣነ ማኔግስ እያ ንጥቀመላ፣ ማኔግስ ኤስ ካብ ውስኸ ኣነ ማኔግስ እንጂ ማኔጋ ካብ ማኔ ኢኻ ንብሎና፣ ማኔ፣ ማኔ ኢኻ ንብሎ፣ ማኔ። ኣነ ማኔ፣ ማኔግስ ማለት ንጉስ ማለት፣ ኣነ ከም ንጉስ እየ፣ ንጉስ ሓወይ ማለት ከም ንጉስ ማለት፣ ማኔግስ ተይልኒ፣ ማኔ፣ ተይልኒ፣ ማኔ፣ ተይልኒ፣ ያው ንጉስ ናተይ ማለት፣ ንጉስ፣ ንጉስ ንስኻስ ንጉስ ኢኻ ማለት። ወላ ጸሊም እውን ሓወይ፣ ወላ ዝኾነ ህዝቢ ዓለም፣ ኣብዚ ዓለም ዘሎ ፍጡር ሰብ ሓወይ፣ ግን ያው፣ ኣብ ናይ ጸሊም ዝኸይድ፣ ኣነ ማኔ ጋር ኬታ ድዩ? ኣነ ግስ እቲ ግፉዕ፣ ግፉዕ ሰብ ኣይደልን እየ ኣነ፣ ማነ ጋር። ዝግፋዕ ሰብ ትጸልእ እኮ ኣነ፣ ወይ ከዓ ባርያ ዝኸውን ናይ ሰብ ተርዳን እየ ዝጸልእ ኣነ። ሕጂ ማነ እንታይ ትብላ ማነ ግስ፣ ሕጂ ተርዳን ሰብ እኮ ተርዳን ክብረት የብሉን። ስለምንታይ ኢና ንሕና ማነ ጋስ እንታይ ንብሎ? ወዲ 18 ዓመት ተኮይኑ ቆልዓስ ገንዘብ ክሕዝ ኣለዎ ኣብ ኤርትራ ማለት። ገንዘብ ተዘይብላ ኣነ ጭንቀት ይገብረለይ። ተርዳን ደቡሌሳ ይገብረለይ። ስለምንታይ? ሕጂ ማነ ግስ ገንዘብ ትሕዙ ሰብ ተርዳን ኮንፊደንስ ኣለዎ፣ ወላ ተሓንጎል፣ ወላ ኣሽሓት ኣለዎ እቲ ገንዘብ፣ ኮንፊደንስ ኣለዎ። ስለምንታይ? ወዲ 18 ዓመት ተኮይኑ ቆልዓ ገንዘብ ሲ ክስልዕ ኣለዎ ኣብ ኤርትራ። ገንዘብ ንዓኻ እንታይ እዩ ሸላ? ገንዘብ ዳ ወረቀት እዩ ንዓይ። መን ሰሪሕዎ? ዋ፣ መን ሰሪሕዎ? ኦ። ኢሊ ሚልሚና ሰሪሖም፣ መን ዳ ሰርሖ ኢልካ ማን ይዓል? ሪኢኻ ኣለኻ። ስለዚ ኣነ ብምኽንያት እየ ዝፈትወካ፣ ሪኢኻ? ኢሉሚናቲ እንታይ እዮም? መን እዮም? ንገሮም ነዞም ህዝቢ። ኢሉሚናቲ ዳ ኮንትሮል ዝገብራ ዘሎ ነዛ ዓለም እዚኣ። ፍልስፍና ረ ኣይፈልጥዎን እዩ እዚ ህዝቢ። ኢሉሚናቲ ገሊኡ ሰብ እንታይ ኢሉሚናቲ ኣይፈልጥን። ካበይ ናበይ ከይዱ ኣሎ ርሒቑ ኣሎ ሰብ ዝረእይዎ ሕጂ? ብጣዕሚ እዩ ከይዱ ዘሎ፣ ያ? ሲሪየስ ማለት እዩ። ቀስ ኢልካ ተርዳን ምሕሳብ እዚ ይሓሻ ምልክታት ናይ ምንታይ እዩ እዚ ትገብሮ ብኢድካ ሸላ? ያ? እዚ ምልክታት ብኢድካ ትጥቀመሎም? ዋላ ብቐዳማይ ምስ ተራኸብና ብኣካልሲ፣ ሄይ ማኔጋ። ሕጂ እንታይ እዩ እቲ ምልክታት? ምልክታት ኣለዉ ናይ ባዕሎም? ምልክታት ኣለዉ። ሕጂ ገሊኦም ኣለዉ። ሕጂ እቶም ገሊኦም ጸማማት ኣለዉ ዝርድኡኒ። ከምዚ ናይ ኦ። ከመይ ማለት እዩ? ያ፣ ሕጂ ገሊኦም ኣለዉ ዘይሰምዑ ዝከታተሉኻ ወይ ከዓ ዘይሰምዑ ዝርእዩኻ ተርዳ? እወ። ሕጂ ንዖም ከዓ ተረድእ ከምዚ ወስወስ እያ። ይርድኦም ብትኽክል? ያ፣ ምስቲ ዘረባ እንደ ዝኸይድ ዘለኹ። እሳ ብሪልያንት ኢኻ እኮ፣ ረቂቕ ሰብ ኢኻ፣ ተረዲእካ ዶ? ሕጂ ዋላ በቶም ኣብዚ ሲ ክህልዉ ይኽእሉ እዮም፣ እቶም ዘይሰምዑ ኣኸሉ ጥራይ ብዓይኒ ጥራይ ዝርእዩ ሶ ኢልካስ ትሓስብ ማለት እዩ። ያ፣ ወላ በቲ ምንቅስቃስ እውን ይርድኡኻ እዮም። እዚ ዘሎ ህዝብስ ከመይ ትሪኦ? ሕጂ ብዚ ሶሻል ሚድያ ዘሎ ህዝቢ ክትሓስቦ ከለኻ ብናትካ መዐቀኒ ብኢድካ ድዩ ዝርዳእካ ዋላ ብኣንደበትካ ኢልካ ትሓስብ? ያ፣ እንድዒ መብዛሕትኡ እኮ ተዓይንና ካየንቆረና ገለ እዮም ዝብሉ፣ እንታይ ኢልካ ኢኻ? ግን ኣነ እዮ ንዕኦም ከምዚ ዓይኖም ዘንቁሮም ገለገለ ይመስለኒ እምበር፣ ያ። ያ፣ ማኔግ። ያ፣ ያ፣ ያ። ክንመላእከ ኢና ንሓስብ ዘለና ሕጂ፣ ኢትዮጵያ ንወርድ ኢና ንሓስብ ዘለና። እቲ መደብ ተወዲኡ እዩ፣ እቲ ናይ ባይታ ጉዳይ። ከመይ ኢኻ? ንባይታ? ክንቃለስ ወዲእና ኢና። ሲሪየስ ዘለካ ዘለኹ። ኣነ ይኹን ውፉይ ይኹን ኩሉ ማለት እዩ። ሕጂ ስለምንታይ ሕጂ ኣብዚ ሕጂ ንዓይ ወረቐት ሕጂ ሓስኳን ዘለኹ ጠርዳን። እንታይ ትሕሰብ ኣላ? ወላ እውን፣ ሃ? እንታይ ትሕሰብ? እንታይ ትሕሰብ ኣላታ? ናይ፣ እዚ ቀዲም፣ ቱፓክ ዓርከይ ተርዳን ወረቐት ዘለዎም ተርዳኻኒ ክኸዱ ተኾይኖም፣ እቲ ወረቐት ዘለዎም ተርዳን ኣገባብ ክተሓዝ ኮይኑ ወረቐት ዘሎ፣ ወረቐት ሕጂ ገለ ተጋጢሙ ተርዳኻኒ፣ እቲ ወረቐት ገለ ተጋጢሙ በቲ ወረቐቶም ገሮም ይምለሱ ዲሬክት ማለት። ናበይ ክትምለስ? ኖ፣ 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 ኖ። ምምላስ ዝበሃል የለን። ናበይ ክትምለስ? ዓድና እኮ ኢና ትለካ። እንታይ ማለት እዩ? ናበይ ክትምለስ? ያ፣ ሕጂ ኩናት ወይ ክትስዕር ወይ ትስዓር እንጂ፣ ሕጂ ዘጋጥም ኣይትፈልጦን እንታይ ከም ዘጋጥም። እቲ ፓስፖርት ዝሓዙ ጥራይ ክወርዱ፣ ኣነ ከም ዝርደኒ ፓስፖርት ዘሎ። ሕጂ እንታይ ዘጋጥም ሳይ ኣይትፈልጦን። ሕጂ ፓስፖርት ገሮም ዲሬክት ክምለሱ ይኽእሉ እዮም። ማለት ኣነ ከምኡ ይሓስብ። ናበይ ክምለሱ? ናብ ዘለዉ ሃገራት፣ ናብ እቶም፣ ናብ ዝወርዱ ዘለዉ። ናበይ ምምላስ ዝበሃል የለን። ሕጂ እኮ ዓድና ክንኣቱ ኢና ተኮይና ዓድና ንኣቱ። ናበይ ክንምለስ? እቶም እንታይ ክትገብር ክትወርድ እሞ ክትምለስ ተኾንካ ደኣ? ዋ። ያ፣ ያ፣ ምምላስ፣ ያ። ያ፣ ኖርማል፣ ያው፣ ያው። ግን ያው፣ ዋ። ያ፣ ገለ እንተጋጢሙስ ኣይፍለጥን ኢለ ኣነ። ናበይ ገለ ከጋጥም? ክንስዕሮም ኢና እኮ በቃ። ተተበጊስካስ ርኢኻያ እንዲኻ። በርጌድ ንሓመዱ ርኢኻያ ኢኻ ኣብዚ። በቃ እዚ ካልእ ዓድና ንኣቱ። ካልእ ዘረባ የለን እኮ። ከመይ ኢልካ ዲኻ ደኣ እሞ ክትመርሓና ትሓስብ ዘለኻ ደኣ ዓዲ? ከመይ በይን ዲኻ ትኣቱ? እንታይ ኢኻ እንታ፣ ከመይ ኢኻ እንታ ሬገን ወደይ? ንኣንዳ ከምዚ ክስታይ ምሸለካ፣ ያ፣ ኣጋጣሚ ሕጂ ንኣብነት እቲ ጉዳይ ገለ ክስታይ እንተጋጢሙ ገለሲ፣ ካብ እንታይ ከጋጥም፣ እንታይ ከጋጥም እዩ እሞ? ስማዕ እሞ ሬገን፣ ዓዲ ክንኣቱ ንብል ኣለና። ናበይ ወረቐት ሒዝካ ናብ ክትምለስ፣ ናበይ ክትምለስ? ምምላስ የለን። ወረቐት ተቐዲድካ ዓድኻ ምእታው እዩ። ካልእ ዘረባ የለን። ክትስዕር ጥራይ ዘለካ። ሓንቲ ዕላል ክዕለካ እየ። ሓዘኒ። ሬገን ወደይ። ምሳይ ኣለኻ ምሽ? ያ። ሓደ ኣዝዩ በሊሕ ከምዚ ከማኻ ጀነራል ነይሩ፣ ተረዲእኻኒ? ነሲረስ እየ ዘዕለካ ዘለኹ፣ ስማዓኒ እዚኣ። ኣዝዩ በሊሕ እዩ። ሕጂ ንሰራዊት ሒዙ ናብ ውግእ ሒዞም ይኸይድ። ናብቲ ውግእ ዝኸድዎ ቦታ ባሕሪ ነይሩ፣ ተረዲእኻኒ? ብመራኽብ እዮም ዝኸዱ። ብመራኽብ ነቲ ባሕሪ ጨይዶም ኣብቲ ንቑጽ፣ ኣብቲ መሬት፣ ኣብቲ ንቑጽ መሬት ኣብኡ ክበጽሑ ኣለዎም። ሕጂ እቲ ጀነራል እንታይ ገይሩ? እንታይ ኢልዎም ነቶም ሰራዊት ኣኪቡ? ባሕሪ ርኢኻ ኣለኻ? ሜዲተራንያን ባሕሪ ርኢኻ መጺኻ ሬገን? ያ፣ ባሕሪ መጺአ፣ ያ። እቲ ባሕሪ ርኢኻ ኢኻ፣ ያ? ያ። ብኡ ገይረ እዮም ሓሊፎም ናብቲ ናይ ውግእ ቦታ። ኣብኡ ምስ በጽሑ እንታይ ኢልዎም? ነዘን መራኽብ ኩለን ተሰቒልናለን ዝመጸና ኣቃጽልወን ኢልዎም። ሓዛ እታ ፖይንት። ኣቃጺሎመን። ድሕሪ ምስ ኣቃጸልወን ኣብዚ ቦታ እዚ መጺና ዘለና ክንስዕር እዩ ዘለና። ናበይ ኢኻ ክትሃድም? ባሕሪ እዩ። መራኽብ ተቓጺለን እየን። ስለዚ እቲ ሓንትን ሓንትን ስዒርና እዚ ቦታ እዚ ክንቆጻጸሮ ናትና ክንገብሮ ኣለና። ተወዲኣ። ስለዚ እቶም ወተሃደራት እንታይ እዮም ክገብሩ ዘለዎም? ሓንቲ ምርጫ ደላቶም ክስዕሩ ጥራይ ደለዎም። በዚ ድማ ተዓዊቱ ጀነራል እብለካ ኣለኹ። ስለዚ እዚ ወረቐት ዶ ገለ ትብሎ ዘለኻ ክንምለስ ገለ ክምለስ ምምላስ ዝበሃል የለን። ዓድኻ ምእታው እዩ። ወረቐት ዶ ገለ ዝበሃል ኮንኩ ናበይ ስደት ገለ እኮ እንታይ እዩ ዘለካ ኣብዚ? ረዲኻኒ? እንዳ ወላ ሓንቲ የብለይ። ቱፓክ ዓርከይ፣ ናይቲ ክስታይ እንደ ገለ ምሸለካ፣ ገለ፣ ኣብ ሙሉእ ሙሉእ 100% ክኸውን እንተኾይኑ፣ ተርዳሃን 100 ካብ 100 ተርዳሃን፣ ኣነ ስለምንታይ ዶ ፓስፖርት ክሕዝ ምኻድ ተርና፣ 100 ካብ 100 እንተኾይኑ ተርዳሃን፣ 100 ካብ 100፣ ያው 100 ካብ 100 ኮይና፣ ማነጋ ዓርከይ፣ ያው ከምኡ እንተኾይና ተርዳሃን፣ ወረቐት እውን ዘድልየካ የብልካን ተርዳሃን፣ ንሳ ንሃገርካ ወይ ክትመውት ኢኻ ወይ ከዓ እታ ክስታይ ክተምፅኣ ኢኻ፣ እታ ሃገር ክነምፅኣ እየ ማለት እዩ። ተርዳሃን? ያ፣ ንስኻ ፅቡቅ ኣለኻ፣ ግን ያው፣ ግን ሸለቃ፣ ምሳና ስማዕ፣ ረገን ወደይ ምሳና ኣለኻ ዶ? ፅናሕ እሞ ኣብዚ ቃልሲ ምሳና ኣለኻ ዶ? ኣብዚ በርጌድ ንሓመዱስ ኣለኻ ዶ? ምሳና የለኻ? ንፅርቲ ሕቶ እያ። ሲምፕል እያ። ምስዚ ወለዶ ዘሎ፣ ምስዚ ንዓኻ ዝመስል ዘሎ ወለዶስ ኣለኻ የለኻን? ብስምዒት ብመንፈስ ብገለ። ኣለኹ፣ ኣነ ኣለኹ፣ ኣነ ኣለኹ። ብስምዒተይ ወላ ብመንፈሰይ ምስኦም ኣለኹ። ኣነ ምሳኦም ኣለኹ። ኣነ ምስ ውፅእ ህዝበ እየ፣ ምሳኦም ኣለኹ። ኣላ ብመንፈሰይ በላ ብኩሉ ሙሉ። ቻው ወዲና። እዚኣ ምስ ዘለኻዮ ተፈላጥነት ቀዳማይ ከማን ክትወርድ ዘለካ ንስኻ ቀዳማይ ንስኻ። ንምንታይ ትልካኒ ራኢ ኣለካ ከመይ በለኒ። ኩሉ ግዜ ኣብ ሰራዊት ተቐባልነት ትረክብ ኣለካ። መራሕን ተመራሕን ካብኡ ይጅምር እቲ መሪሕነት። ተረዲኻኒ? ምስ ኢልካ ኣብ ላዕሊ ምፃን ኣይከኣልን። ንስኻ ከመይ ኢልካ ትገብራ ደሊኻ ዘለካ ቱፓክ ኣኺ? ከመይ ትገብራ ደሊኻ ኣለካ? ኣነ ተረዲኤካ ኣለኹ። ከምዞም ናይ ኤርትራ ዘምፅዋ እዞም ናይ ቀደም ሸሞንተ ድዮም 13 ዝኣተይዋ ተረዳእና። ኣብዚኣ እኮ ብዙሕ ሰብ እውን ኣየድልያን ተረዳእና። ከመይ ማለት? በብናታ በብግሮብ ጥራይ ትረዳን ጥራይ ኦሪጂናል ሓሳብ ጥራይ ሓሳቡ ጥራይ ተረዳን ክንዳና ዝበልሕ የለን ኣብ ከምዚ ኣብ ኩናት ተረዳን። ግን ተረዳኻና ኣነ ብምንታይ ደለ ብደሞክራቲ እየ ደልየ እምበር ብደሞክራቲ እየ ደልየ ብደሞክራቲ እቲ መንግስቲ እቲ ስርዓት እምበር ብናይ ኩናት ተሪኻ ያው ያ ነዛ ኩናት እሞ ስምዓኒ እሞ እንታይ ድኽዕለካ ውዒለ ሬገን ወደይ? እሞ ስምዓኒ እስከ ሕጂ እቲ ኩናት ሕጂ ክወርድ ትብል ኣለኻ፣ ክንወርድ ኣለ ተዳልዩ ኣሎ? ወዲና። ከመይ ጌርካ እሞ በቲ ተጋሩ በቲ እቶም ፋኖ ኸ እቶም ፋኖ እቶም ተጋሩ ከ እንታይ ምስ መን እዩ? ጉዳይና ኣይኮነን ንሱ። ንሕና ራእይና ጉዳይና ብዛዕባ ኤርትራ እዩ። እወ እቲኦም ከ እንተኣትዮምና እቲኦም ፋኖ ወይ እቲኦም ተጋሩ እንተኣትዮምና? ስምዓኒ፣ ዕጥቂ ኣለካ ሰራዊት ኢኻ እኮ ዝመፀካ። ኣነ ሰራዊት ናተይ ግንባር ሒዘ እንተኣትኹሲ ተረዳእኒ ኣብ መገዲ ወይ ፋኖ ወይ ኣምሓሩ እዞም ኣክስታይ እዞም እንታይ እዮም ዝበሃልታ እዞም ብሄር እንታይ እዮም ካልእ ብሄር ዘለዉ እዞም ዓፋር። ዝመፀ ምፃ ክስዕሮ ኣለካ። እንታይ ኢለካ ዓንተ ወይ እቲ ጀነራል እንታይ ገይሩ ኢለካ ንሰራዊትካ ኣመራርሓ ተዓሊምካ ዶ ሳዋ ሸላ ሬገን? ኣነ ተዓለምኩን፣ ኣነ ተዓለምኩን፣ ኣነ ተዓሊም ኣነ ብኤሮጳ ከማን መብዛሕትኡ ተኩሰ እምበር ኣብ ኤርትራ ኣይተኮስኩን። ኣነ ብዙሕ ተኩሰ ከማን ኣይተኮስኩን ከማን። ኣነ ብቤት ትምህርቲ እየ ነረ ኤርትራ። ብረት ዝበሃል ሒዝካ ኣይትፈልጥን ኢኻ? እና ብረት ሕዘ ኣብ ኤርትራ ኖ፣ ኖ፣ ዝብለካ፣ ኖ፣ ኖ፣ ኣብ ኤርትራ እየ ዝብል። እወ፣ ናይ ደሓን። ኣብ ኤርትራ ሓዝኩን። ኦኬ፣ ደሓን ተረዲእኒ ኣሎ እቲ ጉዳይካ፣ ናትካ ጉዳይ መፅናዕቲ ገለ የድልያ እንድዩ? እንታይ ማለት እየ መፅናዕቲ ዘድልያ ብለካ ዘለኹ ሬገን ወደይ? ንዘራረበላ ኢና ብውሽጢ። እሺ፣ ጠዋሊ፣ ያው፣ ጠዋሊ፣ እሺ፣ እሺ፣ ቱፓክ፣ እሺ፣ ሎ፣ ያው። እምበር ያው እቲ እንታይ ድዩ ያው ከምቲ እቲ ሓሳብ ተኮይኑ እኮ ያው ኣነ ያው ማ ኔክስት ታይም ምማት ፅቡቅ ገርካ ምማት እንዲ ፅቡቅ ግን ንፅቡቅ ፅቡቅ ገርካ ነቲ ምሸለካ ነቲ ናትካ ዒላማ ብኡ ክትመውት ብኡ ክትስዋእ ፅቡቅ እንዲ ኣነ ደስ ይብለና ማለት ንምንታይ ኢልካ ትነብር ንምንታይ ኢልካ ትመውት ደስ እዩ ዝብለኒ ተዳ ፅቡቅ ፅቡቅ ተግባር ኢለ ክመውት ተዳን ደስ እዩ ዝብለና ተዳን። ብቐዳይ ሓንቲ ብዛዕባ ይዛረባ ዝነበሩ ዘረባ ሰሚዕካ? ንሳ ተሰሚዕካ ደኣ ጌና ማይ ክትሕውስ ኢኻ ማለት እኮ እዩ። ቱፓክ ቀዳማይ ስውእ ክኸውን እዩ ገለ ትብል ኣይሰማዕካያ? ቀዳማይ ክስዋእ? ከምኡ ኢሎም ኣውፂኦማ ነይሮም። ቀዳማይ ክትስዋእ? እዚ እኮ ማን ዓርከይ፣ እዚ እኮ ተረዳን ሞት እኮ ሞት ሳክት ብዘረባ እዩ ተረዳን። ሞት ግን እኮ ብትንፋስ ምፍላይ ካብ ዓለም እኮ እዩ። ኣስሒቃ ዶ ሬገን ወደይ? ሶሪ፣ ይቕሬታ እሞ። ኣብዚ እንታይ ድዮም እንታይ ድዮም? ተደልዮም የሰውኡና፣ ተደልዮም። ኣተሓሳሲብካ ምሽ፣ እዚ ዓቢ ሓወይሲ ንመስዋእቲ ክህሉ ዝግብኦ ሰብኣይስ መስዋእቲ ፈሪዶሞ ገለ፣ እ? ያው፣ ያ ማን፣ እወ፣ እቲ በዓል ሓወይ እንታይ ድዩ? እቲ ሰብ እኮ ክስታይ ጸወታ እዩ ዝመስሎ፣ እቲ ሞት ወይ እቲ ክስታይ ተረዳ ንሓደ ሰብ ክስታይ፣ ያው፣ ንስኻ ትንፋስ ዝሓዝካ ከም ሰብ ኢኻ፣ ከም ሰባት፣ ከም ወዲ ሰብ ፍጡር ኢኻ፣ ተረዳ? ኣነ ርግጸኛ እንደ ክትፈርሕ ኣይትኽእልን ኢኻ፣ ብዝኾነ ተኣምር። ና፣ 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 ፍርሕ፣ ና፣ ፍርሕ፣ ኣታ ዕድመ ሙሉ ፈሪሐ ኣይፈልጥን። ላ፣ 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 እቲ ክስታይ እምበር፣ ሕጂ ተረዳ፣ ቀዲሙ ክስዋእ ኣለዎ ትባል፣ ጸኒሕ ማለት ኣለ፣ ቀዲሙ ክስዋእ። ኣነ እሞ እንታይ ፈሊጠ? ኣነ እኮ ቃለስ እየ ዘለኹ። በቃ እንታይ እዮም ዝብሉኻ እዞም ባራዩ? ቀዳማይ ክስዋእ ኣለዎ። በቃ ከምኡ እዮም ዝሓስቡ፣ ተረዲኻኒ? እሞ ቱፓክ እንታይ ትፈልጦም ተኾንካ እሞ እንታይ ባዕልካ ብውሽጢ ዘይትሰርሐሉ እቲ ጉዳይ? ስርሐሉ ኣለኹ እንድያ፣ እንዳ ትፅበስ ጋብ ትቐተል። ስማዕ፣ ክብገስ ከለኹ ንዓይ ክቐትለኒ ዝኽእል ሰብ የለን እንዲ። ሓዘኒ። ኣነ ክብገስ ከለኹ ክመውት ምዃነይ ፈሊጠ እየ ዝቃለስ። ተረዲኻኒ ሚስተር ፕሬዚደንት? እታ ሞት እኮ ተረዲኻኒ? እታ ሞት ወዲ ሞት እኮ ስታይ እንድያ። እታ ሞት ሲ ኣብቲ ኲናት እንተመትና ገለስ እንታይ እሞ፣ ያ፣ እቲ፣ ያ፣ ሕሳብ ገለ ማለት፣ እቲ ገንዘብ ሕሳብ ገለ። እንታይ ሕሳብ? እንታይ ገንዘብ? እንታይ ማለት እዩ? ያው፣ እንተመይተ ያው፣ ምናልባት ሕጂ ሰበይቲ ኣላትኒ ሕጂ ተረዳእኒ? ኣታ ሞይተ፣ ኣታ ሞይተ ሎሚ። ኣታ ቀቲልካኒ እታ ሬገን ወደይ። ልበይ ደግፈኒ ረገር ወደይ። ሰበይቲ ኣላትኒ። ያ፣ ዋ፣ ገንዘብ ገለ እምበር ተረዳእ። እንተ ግደፉ፣ የብላ። ወላ ሓንቲ እዮም። ያ፣ ቀዲሙ እዩ ተረጋጊጹ ገለ መለ እዩ። ያ። ሬገር እያ። ኣነ ኸ ሰበይቲ የብለይን። ዮ፣ ባዴ ጋዕክ ዮ፣ ክትመውት ተወፊርካ እኮ ተረዳእ፣ ወይ ግደፋ እሞ፣ እታ ዮ፣ ዮ፣ እዚኣ ዮ፣ ዮ ኣይትበላ፣ ሲሪየስ ንዕልል ኣለና። ያ ማን እሞ፣ ዮ፣ ዮ፣ እሞ ላ፣ ላ፣ ወይ ሕማቕ ኣሎ፣ ወይ ጽቡቕ ኣሎ፣ እሞ ቱፓክ፣ ከመይ ጌርካ እሞ፣ ወይ ሕማቕ ኣሎ፣ ወይ ጽቡቕ ኣሎ፣ ትፈልጣ፣ ወይ ክትመውት ኢኻ፣ ወይ ከ ብህይወት ትነብርካ። ግን ያው፣ ገለ ሓገዝ ከድሊ፣ ገለ እቲ ናይ ሓገዝ ቀዲምካ፣ እቲ ናይ ሓገዝ ተወዳዲካ ምውራድ እኮ ጽቡቕ እዩ። ኣይ። ገንዘብ ዘቐመጥካዮ ገንዘብ ኣለካ ድዩ? ኣበይ እዩ ዘሎ እቲ ገንዘብካ? ኣለካ ቤት ተገላ ኣምፅእ ዝበል። እንታይ ገንዘብ ትሓተላ? ኣነ ግን ገንዘብ ካብ ህዝቢ ዝወሰድኮ ገንዘብ ኣለ ድዩ? ናይ እንታይ ገንዘብ? ኖ፣ ኖ፣ ኖ። ሲሪየስ። ኣታ ነገር እንደ ያደ ወይቴ ለዋ ኣትፈልያ። I love you, buddy። እሳ ፍሉይ ፍጡር እያ። ሕጂ ኖ ገንዘብ፣ ገንዘብ ትብል እሞኒ፣ ዘቐመጥካ ገንዘብ ኣሎ፣ ፍሒርካ ዝቐበርካዮ ወርቂ ኣሎ። ኣበይ ዘለዋት ገንዘብ፣ ኣበይ ዘሎ እቲ ገንዘብ? ባዚ ትክስብ ክንዱ ዝሕስበካ ጉዳይ። ገሊኦም ሸለቃ እንተኸድካስ ገለ ካይጽገሙ ገለ ገለ ትሓስብ። መን ከይጽገሙ? እቶም ፋሚሊ ስድራ ቤት ጽቡቕ ሓሳብ እኮ እዩ። ያ። እቲ ገንዘብ ኣሎ ዲኻ ካብ ሕጂ ኢኻ ተምጽኦ ትሓስብ ዘለኻ? ከመይ እሞ? ወላ ላ ላ እሞ ኣነስ ያ፣ ነቲ ክንወርድ ገለ ከዓ እሞ እቲ ክስታይ፣ እቲ ገንዘብ፣ እቲ ሕሳብናስ፣ እቲ ሕሳብ ከዓ ምሸለካ፣ ሕጂ ንዓይ ክወርድ ተኾይነስ እቲ ሕሳብ ገንዘብ ክንድዚ ባጀት ኣለካ።